ኣነ ጓሉ ዶ? ግርማይ፣ እንታይ ድየ ዝብለካ ዘለኹ ዘይትሰምዓኒ? ኣንቲ ሓፍተይ፣ ቀስ ዘይትብሊ እንታይ ኮንኪ? ዝብለካ ዘለኹማ፣ እዞም ሰባት እዚኦም ብህይወት እናሃለዉ ወንጀል ዝፈጸሙ ስለ ዝኾኑ፣ ሕዚ ንቐደም ዶ ናብ ሕጊ ንውሰዶምስ ወይስ ስቕ ኢልና ንቕበሮም እየ ዝብለካ ዘለኹ። ንግስቲ፣ ሕዚ ምስ ሬሳ ተማጒትና እሞ እንታይ እዩ ትርፉ? ብስሩ እውን እኮ ነዞም ሰባት እዚኣቶም ኣብ ምቕታል ዘይተሳተፈ ኣካልን ትካልን ስለ ዘየለ፣ ናብ ሕጊ ኸይድና እውን ሕጊ ዝብለና ፍሉጥ እዩ። እህ፣ ምዃንስ ሓቅኻ ኢኻ። ወዮ ተበደልቲ ንሕና፣ ፈደይቲ ሕነ በዓልትና ስለ ዝኾንናስ፣ ናብ ሕጊ ቀሪብና እውን ዓቃቢ ሕጊ፣ መስከርቲ፣ ፈረድቲ በዓልትና ንኸውን ኣለና ማለት እኮ እዩ። ከመይ ደኣ? እዋ፣ እንታይ ምግባር ደኣ ይሓይሽ? እሞ ክስታይ ዘይንገብር? እንታይ? እዚ ቀብሪ ሱርን ጉንድን ዘድርቕ ሓመድ ድበ ምእንቲ ክኸውን ፍልይ ዝበለ ቀብሪ ዘይንገብሮ? ሓሳብ ከይተረድአንን። እዚ ቀብሪ እዚ እኮ ካብቶም ዝሓለፉ ቀብሪ ፍልይ ዝበለ ቀብሪ እዩ። እንታይ ኢኺ ክትብሊ ደሊኺ? ማለተይማ፣ ከምቲ ሬሳና ዘቃጸልዎ፣ ነቲ ሬሳኦም ብሓዊ ኣቃጺልና፣ ስጋን ዓጽምን ዘይብሉ ናይ ሓሙኽሽቲ ቀብርን ሓመድ ድበን ንግበሮ እየ ዝብለካ ዘለኹ። በስመ ኣብ ወወልድ ወመንፈስ ቅዱስ። እንታይ ኮንኪ ደኣ ከምኡ ትብሊ? ዘይባህልና፣ ዘይተግባርና። ግዲ የብልክን። ምስ ስግኦም ምስ ዓጽሞም ኣብታ ናይ ወለዶም መቓብር ወሲድና ኢና ንቐብሮም። ሰብን እግዚኣብሔርን ዝፈትዎ ተግባር እውን እዚ እዩ። እዋ፣ ከምኡ ይሓይሽ ተልካማ ጽቡቕ። እምበር ከም ተግባሮምስ ይግብኦም እዩ ነይሩ። ሕዚ ግርም። ኣሰይ፣ ኣንቱም ኣሓተይ፣ ግልግል ማለትማ ከምዚ እዩ። ወላሂ፣ ተጋሩ እንትንፍጠር ደምና ንኹሉ ዝወነነ ዕዉታት ህዝቢ ኮይንና ንውለድ። ኣብ ዕድሜና ውሽጢ ድማ ዓወታት ዓቲርና ታሪኽ ሰሪሕና ንሓልፍ። ዕድል እዩ። እንኳዕ ተጋሩ ኮንና። ሓቅኺ፣ ብፍላይ ሎሚ ትግራዋይ ምዃን ክብሪ እዩ። እሞ ኣብዚ ካብ በጻሕና፣ እዚ ቀብሪ ሕማም ደሓር ዝገድፍ ቀብርን መቓብርን ክኸውን የብሉ። እዋ፣ እወ፣ ሎሚ እቲ በትሪ ኣብ ኢድና፣ እቲ ተመን ድማ ኣብ እግርና እዩ ዝኒሀ። ብሸለል መለል ብዙሕ ከፊልና ብዙሕ ክንስእን የብልና። ወዮ ሓወቦይ፣ ሓወቦይ፣ ሓወቦይ። ፍትዊ፣ ስቕ በል፣ ሓወቦኻ ኣይኮነ። ውይ፣ ውይ፣ ውይ። ወይ ሓትነየ፣ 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 ወይ ኣነ፣ ወይ ኣነ ተወረርኩ፣ ወይ ሓትነይ፣ ወይ ሓትነይ፣ ወይ ሓትነየ፣ ሓትነየ፣ ሓትነየ። ኣንታ ሱቕ እንደ በል፣ ሓትነኻ እውን ኣይኮነትን። ወይ ዓርከይ፣ ወይ ዓርከይ፣ ወይ ዓርከይ፣ ወይ ዓርከየ፣ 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 እታ ዳሕና ዘይነበርካን ዓርከየ፣ ዓርከየ፣ ዓርከየ። ኣታ እንታይ ረኺብካ ዓርከይ፣ ዓርከይ፣ ዓርከይ። ፍትዊ፣ ኣንታ ስቕ እንደ በል። ዓርክኻ፣ ሓትነኻ፣ ሓወቦኻ ኣይኮነን እኮ ንብለካ ኣለና። ስቕ ኢልካ ንብዓትካ ኣይትወድእ። መጀመርያ እቶም ዝሞቱ ፍለጦም እሞ። እዋ። ኣሕዋት፣ እቶም ዝሞቱ በዓል መን ድዮም? እቶም ዝሞቱማ በዓል ሕኩምኩ እዮም። ንዕና እግረይ፣ እቶም እንሕኩምኩ ብጸሓይ ዝመኩ ብደበና ዝዓኩ ድዮም? እዝ፣ እዝ፣ እዝ። በል ይኣኽለካ። ክትስዕስዕ ዲኻ መጺኻ? ቀብሪ እኮ እዩ። እሞ ወየ ዘይብል። ይሓይሽ። ወዮ፣ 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 ወዮ። ዕሊለ ዶ ክጅምሮ ለጃትውየ ዘበኹም፣ ከመይ ኢኹም ምኒልክ፣ ከመይ ኢኹም? ኣቤት ክኸፍእ እቲ ተንኮልኩም፣ ኣቤት ክሓምቕ እቲ ውዲትኩም፣ ኣቤት ትነውሕ እቲ ታሪክኩም፣ ኣቤት ትሓምቕ እቲ ስርዓትኩም፣ መርዚ መንደላይ ተመን ዝሕግኹም። ንስኹም ሕዳግ ዓውዲ ጓል ሕድርቲ ሰበይትኹም፣ በኹርን ሕሳስ ልደን እሾኽ መርገም ዝደቅኹም። ከመይ ኢኹም ምኒልክ፣ ከመይ ኢኹም? በሉ ተቐበልዎ፣ ይመጽኹም ኣለዉ እቶም ዳሕረዎት ደቅኹም። በሉ ቀስ ኢልና እማ ንብከ። ግርማይ። ኣቤት። እቲ ሬሳ ኣውጽእዎ እሞ ስርዓተ ቀብሪ ክፍጸም። እሺ፣ ፍትዊ፣ ንዓና በለ እቲ ሬሳ ክነውጽኦ። ኣቤት፣ ለካ ኣለኹ ማለትስ ዋጋ የብሉን። ኣትን ይረኣዩኹም ዶ ኣለዉ? ጠበንጃ ሒዞም ናይ ኣቦታቶም ባንዴራ እናውለውለው፣ ዘራፍ፣ ዘራፍ፣ ኣካኪ ዘራፍ፣ ዘራፍ። ንሕና ኢና ንጉስ፣ ንሕና ኢና ፈጣሪ፣ ንሕና ኢና ሃገር፣ ንሕና ኢና ህዝቢ፣ ንሕና ኢና ውርሲ፣ ንሕና ኢና ቅርሲ፣ ንሕና ኢና ፋኖ፣ ንሕና ኢና ነፍጠኛ እናበሉ ለይትን ቀትርን ኣቕሪሮም ፈኪሮም እኳ ዘይደኽሙ፣ እንታይ ዋጋ እሞ ኣለዎ? እናቕረሩ እናፈከሩ ተወሊዶም፣ እናቕረሩ እናፈከሩ ድማ ይሞቱ ኣለዉ። ዓለም ብላሽ። ክልነ ንስኽን ድማ ዘይወለዶምስ እናቕረሩ እናፈከሩ ተወሊዶም፣ እናቕረሩ እናፈከሩ ኸኣ ሞይቶም። ዘይነበሮም ታሪኽ ደኣ ሕዚ ካበይ ከምጽኡ ደሊኽን? ሓቅኽን። ኣየ በትሪ ወያነ፣ መስመር ኮይና ኩሉ ሻው ትነብር፣ ምርኩስ ኮይና ዓቐብ ቁልቁል ጎቦ ሽንጥሮ ተስግር፣ ነቲ ሓሳድ ኣባይ ድማ ደሲቓ ትቐብር። እዚ ድሕሽ ረፍ ተብላ ኣለኹም ረፍ። እዚኦም እኮ ዝሓስብ ርእሲ ዘይብሎም፣ ኢድን እግርን መልሓስን ከብድን ጥራሕ ሒዞም ዝተፈጠሩ ኳዳማት ዝኾኑ ፍጥረት እዮም። ወዲ ማማ። የይ። እንኳዕ ደስ በለካ፣ ደስ በለና። የለውን ንዓለም ቻው ኢሎማ ኸይዶም እዮም ንሓዋሩ። ግርም። ቀደም እኮ እዚኦም ናይ ባዕሎም ታሪኽ ዘይብሎም፣ ታሪኽ ምስራቕ እምበር ታሪኽ ምስራሕ ዘይፈልጡ፣ ናይ ሞት ታሪኽ እምበር ናይ ጅግንነት ታሪኽ ዝሕርሞም ድሁላት፣ ሌቡ፣ ባንዳታት እዮም። ይመስለኩም ዶ? ንሕና ክንበኪ ንስኹም ክትስዕስዑ፣ ንሕና ክንሞት ንስኹም ክትስሕቑ፣ ንሕና ክንጠሚ ንስኹም ክትበልዑ፣ ዘርእና ክበርስ ዘርእኹም ክራብሑ። ኣቤት ትልሚ! ፋኖ ነፍጠኛ መድዩ ጸዊዑ እኳ በልከ ሰሓና። ነፍጠኛ ፋኖ ጉራ ፈኸራኸ ደጊም ይኾኖ ከማያ ንኹላ። ዓወት ማለት ከምዚ እዩ። እማኑ እኮ እዩ። ኣነ እኮ ዝገርመኒ ዘሎ፣ እቲ ዓወት ኣብ ቅልጽምና፣ እቲ ግፍዕን ጭቆናን ግን ኩሉ ሻብ ኣብ ዝባንና። እንኸፍሎ ሕልፊ ህይወት፣ ክንነብር ግን ብህውከት። ንምንታይ ኢና ከምኡ እንኸውን ዘለና? ኣነ እውን ዝገርመኒ ዘሎ እዚ እዩ። ብስሩ እባ እስኪ ክሓተኩም፣ ብቑልን መበቆልን ኢትዮጵያ፣ መንበረ ንግስናን ንጉስን፣ ስልጣነን ቅርስን ታሪኽን መሰረቱ ኣበይ ድዩ? እዚ ደኣ ኩሉ ዝፈልጦ ሓቂ እኮ እዩ። ኣብ ትግራይ። ልክዕ፣ ፍልስፍናን ፈላስፋን፣ ቅኔን ቅኒትን፣ ቁጽርን ግእዝን፣ እምነትን ናይ እምነት ሓድነትን ከ መበቆሉ ኣበይ ድዩ? ወይለከ፣ እዚ እውን ኣብ ትግራይ እዩ መበቆሉ። ጽንዓትን ሓድነትን፣ ስረን ጅግንነትን፣ ዓወትን ናይ ዓወት ቦታን ከ ዓዱ ኣበይ ድዩ? ኣነ ፍትው ዶ? ንግስቲ፣ እንታይ ዶ ኾንኪ? እዚ እውን ኣብ ትግራይ እዩ ዓዱ እኮ ንብለኪ ኣለና። እሞ ደኣ እቲ ሓቂ እዚ ካብ ኮነ፣ ንሕና ተጋሩ ምስ ክብርታትና፣ ምስ ጸጋና፣ ምስ ታሪኽና፣ ምስ ፍልጠትና፣ ምስ ቅልጽምና እናሃለና፣ እንታይ እዮም ደልዮም፣ እንታይ ግበሩ እዮም ዝብሉና ዘለዉ? እስኪ እቲ ሓቂ ንገሩኒ። ኣይትብከ እንድዩ ዘብክየኒ ዘሎ ድዩ ዝተባሃለ? ንግስቲ፣ እቲ ነገር ንሕና ኣደይ ኣደይ ንብል ንሳ ግን ዘይግዳ ኮይኑ እምበር፣ እንትንፍጠር ምስቶም ቀዳሞት፣ ናብራና ግን ምስቶም ዳሕሮት ኮይኑ እዩ ተሪፉ። እሞ እቲ ናይ ሎማዓንቲ ቀብሪ ዕላምኡ እውን ንዝፈጸምናዮ ጌጋ ዝእርም፣ ናይ ቀጻሊ ዕድልና እውን ዝውስን ቀብሪ እዩ ዝኸውን ዘሎ። ንሱማ ናይ ግድን እዩ። በሉ፣ ሳላ ዓንድን ዋልታን፣ ሞሮን ቃስታን ኮይንና ዝተቓለስና፣ ነቲ ንግሆ ዝበሎ ምሸት ዘይደግሞ ማንታ መልሓሱ ከዳዕ ባንዳ፣ ናይ ነፍጠኛ ድቓላ ናይ ጥንቆላ ንጉስ ስዒርና፣ ኣብዚ ካብ በጻሕና፣ እቲ ናይ መቓብሮም ቦታ ኣበይ ይኹን? ኣበይ ንቕበሮ? ዋእ፣ ኣያ ፍትዊ፣ እንታይ ኮይንካ ደኣ? መቓብሮም እኮ ፍሉጥ እዩ። እዚኦም እኮ ሽሞም፣ ተግባሮም፣ ስርዓቶም፣ በዓል መን ምዃኖም ንኹሉ ሰብ ግልጺ እዩ። ወይ እኳ ሰብ ናብ ሰቡ ዝብኢ ዝበልዐ በሊዑ ናገሩ ዝበሃል። ስለዚ ኣብታ ናይ ወለዶም መቓብር ዝኾነት ቦታ ኣብኣ ወሲድና ኢና ንቐብሮም። ኣዑዝ ቢላሂ! ኣበይ ደኣ ክንቀብሮም ደሊኹም? እዚኣቶም እኮ ናይ ህዝብታት ቤተ እምነት ዘራኸሱ፣ ዝወረሩ፣ ዘፍረሱ፣ ዘቃጸሉ እኩያት ፍጥረት እዮም። ስለዚ ኣብታ ናይ ወለዶም መቓብር ኢና ክንቀብሮም ዘለና። ማንኪ፣ ወዮ፣ ወዮ፣ ከመይ ኢኻ ፋኖ ወዲ መቕደላ እየ ዝበልካ፣ ኣብታ ቁርጺ እዋን ትፈስስ ሓሞትካ? ከመይ ኢኻ ፋኖ ብሽም ቴድሮስ ትውደስ፣ ወፊርካ ዶታ ጥራሕኻ ይምለስ? ከመይ ኢኻ ፋኖ ወዲ ምኒልክ፣ ንሞትስ እዚ ኩለይ ህልኽ? ከመይ ኢኻ ፋኖ ወዲ በላይ ዘለቀ፣ ወዲ ኩሉ ምሉ፣ ቅራን ፈኸራን ሞትን ህድማን ዘጥዕመሉ? ከመይ ኢኻ ፋኖ እምብጭ ወዲ ጣና፣ በል ንሕናስ ምህርቲ ኢና፣ ጻህያይ መዓስ ኮይንና? ወዮ፣ ወዮ፣ ከመይ ኢኹም ፋኖ ዓርክቶም እሾኽ ምድብርየት ጠባን ጎረቤት፣ ዓርክቶም ሰረቕቲ ድስቲ ማንካ ወዲ ማንካ፣ ዓርኪቶም ሰረቕቲ ኣንሶላ፣ ጀበና፣ ኮበርታ፣ ዓርኪቶም ሰረቕቲ ሸሓነ፣ መኸምብያ፣ ሰተታ። ከመይ ኢኹም ፋኖ ዓርኪ ኩሉ ምሉ? እቲ መልሓስኩም እኳ ኣደብ ዘይብሉ፣ እቲ ግፍዕኹም እኳ ኣደብ ዘይብሉ፣ ሰብ ቀቲልኩም ብገደል ትውርውሩ፣ ሰብ ቀቲልኩም ሬሳ ተቃጽሉ፣ ሰብ ቀቲልኩም ቀብሪ ትኽልክሉ፣ ሰብ ቀቲልኩም ሓዘን ትኽልክሉ፣ ህጻናት ተራኽሱ፣ ኣዴታት ትደፍሩ፣ ናይ ኢድኩም ረኺብኩም ዕድሜኹም ካብ ሓጸረ፣ ጣዓምዋ በሉ፣ ከምኣ እያ ትገብር በትሪ ናይ ወያነ። እሞ ነጊርካዮም ዶ ይሰምዑ? እምበር በትሪ ወያነማ ንወገን ምቅርቲ፣ ንጸላኢ ግን መራር ዕረ እያ። እወ በትሪ ወያነ፣ ናይ ቃልስና መሰረት፣ ናይ ወየንቲ ጥምረት፣ ናይ መንነትና ሰነድ፣ ናይ ህዝብና ሕብረት እያ። በሉ፣ ኩሉ ሕብረተሰብ ዝተሳተፈሉ ድሙቕ ቀብሪ ማለት ከምዚ እዩ። ስለዚ ምስ እኒ ፋኖ ነፍጠኛ ሓቢርካ ምንባር ደጊም ይኣኽለና። ንዕኦም ናይ መወዳእታ ሞትን ቀብርን፣ ኣብ መቓብሮም ድማ ብደቃ ዝማዕበለት ሰላም ዝዓሰላ ሓዳሽ ሃገረ ትግራይ ክትዕምብብ እያ።